ሰላም ሰላም፣ ኣብ መላእ ዓለም ትርከቡ ፍቱዋት ኣፍቀርቲ ስነ ጥበብ ከምኡ እውን ኣፍቀርቲ መጽሓፍ፣ ብፍላይ ድማ ኣብ ውሽጢ ሃገር ኮንኩም ንኹሉ መደባት ናትና ብዝተፈላለየ ነገራት ትከታተልዎ ዘለኹም ፍቱዋት ተዓዘብትና ከመይ ኣለኹም? ብመጀመርያ ኣብ ዘለኹምዎ ጽቡቕ እምነየልኩም። ንሎሚ ናባኹም ቀሪበሉ ዘለኹ ምኽንያት ካብ ቅድሚ ሕጂ መጽየሉ ብዝነበርኩ ኣጋጣሚ ፍልይ ዝበለ እዩ። ኣዝያ ኣገዳሲት ከም ቆሎ መሸላ ዘርእስታ መጽሓፍ እየ ሒዘልኩም መጽየ ዘለኹ። መጽሓፍ ከም ቆሎ መሸላ። ከም ቆሎ መሸላ። ከም ቆሎ መሸላ። ከም ቆሎ መሸላ። ኣዝያ ህብብቲ መጽሓፍ እያ። ተመክሮ ናይቲ መዳጎኒ መዓስከር እተካፍል መጽሓፍ ጥራይ ዘይኮነት፣ ምንጪ ኣእምሮኣዊ ፍወሳ እውን ብምዃና ብዙሕ ተቐባልነት ክትረክብ ኣኽኢልዋ እዩ። ከም ቆሎ መሸላ ትብል ብቪክቶርያ ኤሚል ፍራንክ ተደሪሳ ብሓውና ናይ ስነ ልቦና ክኢላ በረኸት የማነ ዝተተርጎመት መጽሓፍ እየ ክዛረበኩም መጽየ። እዛ መጽሓፍ እዚኣ ኣዝያ ጽብቕቲ መጽሓፍ እያ። ኣነ ኣንቢበያ ብጣዕሚ ኢንጆይ ገይረያ፣ ብዙሕ ነገር ከኣ ተማሂረላ። የሕዋተይ ከኣ ክትመሃሩላ ብኽብሪ ዕድመኩም። መሲእካ ፈቲካ ኩሉ ይዝረገካ፣ ሓሲብካ ዘቑቕካ ኮቶ ነይሰልጠካ። ንስኻ እንትነድቕ ደድሕሬኻ ይወድቕ። እዛ መጽሓፍ እናሓደረት ትምቅርን ትምህርን ኮይና ኸኣ ረኺበያ። ኣብታ ክልተ ንኣሽቱ መርኣይ ጥራይ ዝነበራ ዝተሸፈነት ናይ እሱራት መኪና 50 ሰባት ኢና ተጻዒንና ዝነበርና። ንሓደስቲ ተጓዓዝቲ ብዙሕ ተመሳሳሊ ዘስደምም ነገራት ይጽበዮም ነይሩ። እቶም ኣብ መንጎና ናይ ሕክምና ክእለት ዝነበሮም ቀዳመይቲ ዝተማህርዋ መምሃሪ መጽሓፍቲ ሓሶት እዮም ዝጸውዩ ትብል እያ። ዝሓለፈ ጾመ ነነዌ ቀንዩ ሲ ኣነ ኸኣ ጥቓ ቤተ ክርስቲያን እዩ ገዛይ። ሕጂ ዛንታ ክሰምዕ ቀንየ፣ ነታ መጽሓፍ ከኣ ከንብባ ቀንየ ማለት እዩ። ሕጂ ከምዚ ክመሳሰለለይ ቀንዩ ማለት እዩ፣ ምስቲ ናይ ዛንታ ናይ ነቢ ዮናስ ማለት እዩ። ቁሩብ ነታ ዛንታ ድራማታይዝ ግብር ከብላ እየ። ካህናት ተሊኹም ኣይትሓዙለይ። ፍቕሪ እታ ወዲ ሰብ ክብህጋ ዝኽእል መሰረታዊትን ዝለዓለትን ሸቶ እያ። ኣንቢበያ እታ መጽሓፍ መሳጢት እያ፣ ኣዝያ ጥዕምቲ። ካልኣይ ግዜ ደጊመያ ግን እቲ ናይ ምትርጓም ዝበሃል ነገር ይሓስቦ ኣይነበርኩን። 2020 ይመጽእ ወርሒ 1፣ ኣብ ወርሒ 1 እየ ክትርጉማ ኢለ ድሓስብ ነታ መጽሓፍ ማለት እዩ። ግልል ክብል ስለ ዝነበረኒ ምስታ መጽሓፍ እልይ ኢለ ናይ ምትርጓም ዕዮይ ተተሓሒዘዮ። እዛ ከም ቆሎ መሸላ ትብል መጽሓፍ ኣዝያ መሳጢት መጽሓፍ እያ። ኣነ ኸኣ ካብኡ ንላዕሊ ፍልይ ዘብላ ደስ ዝበለትኒ ኸኣ ንዓይነ ስውራን ኣሕዋትና ከም ዝርድኦም ገይሩ ብብረይል ምጽሓፉ ብጣዕሚ ተሓጒሰ። ስለዚ ንበረኸት እንቋዕ ሓጎሰካ። ተዓዘብትና ድማ እዛ መጽሓፍ እዚኣ ገዚእኹም ተኻፈልቲ ክትኮኑ ብኽብሪ ዝዕድም። ብሩኽ ምንባብ ይግበረልኩም።